ግጥሚ ኣርእስታ ክንዝምር ኢና እያ ትብል። ክንዝምር ኢና። ተተሓሒዝና ብሕብረት ናብ መቕደስካ ክንኣቱ፣ ብመንፈስ እናዘመርና ክንገልጾ ዕቤቱ፣ ፍቕሩ እንዳስተማቐርና ካብቲ ህያባቱ፣ የሱስ መድሓኒየይ ከምኡ ዲኻ ትፈቱ? ነቲ ጎይትነቱ ክገልጾ ብኸበሮን እምብልታን፣ ነቲ ማንነቱ ክገልጾ ብበገናን እልልታን፣ ነቲ ሓይሊ ክብሩ ብጣቕዒትን ስግደትን፣ ንዝወጹ ቃላት ካብ ኣርባዕቲኡ መኣዝን ኣብ ዝፋኑ ኮይኑ ንኹሉ ዝመዝን፣ እቲ ዘቕረብኩሞ ደስ ኢሉኒ ክብል። እግዚኣብሄር ኣቦና ኣምልኾ ምስጋና ስለ ዝፈቱ፣ ኣብ ቅድሚኡ ምስ ቀረበ መስዋእትና ሰማይ ተኸፊቱ፣ መልሲ መዛሙርና ካብ ሰማይ ፈሲሱ፣ ናይ ሓጎስ መንፈስ ኣብ ማሕበር ሃጊጉ፣ ደስ ኢልዋ ሕብረት ተፈስሀት ሽዑ። ኣነ እውን ኣብ ቅድሜኻ ንሰማይ እንዳምለኽኩ፣ እቲ ከውሒ ልበይ ውሽጠይ ምስ ረስረስኩ፣ መልሲ መዝሙረይ ሒዘ ንጎነይ ምስ ጠመትኩ፣ ሕብረትና ብሓባር የሱስ ከድምጹ ሰማዕኩ። ቃና ናይ መዝሙርካ ንነብሰይ እንዳንቅሐ፣ እቲ ቅዱስ ስጋይ ናብኡ እናምርሐ፣ መልኣኽ ርኤኽዎ ሴፉ እንዳመልሐ፣ መዝሙርካ ማሪኹኒ ንልበይ ኳሕኩሐ፣ ውሽጣዊ ሰበይ ብኽብሩ ምስ ተተንከፈ፣ ንጉባኤና በጽሖም እንዳሓለፈ፣ ብህላውነትካ ኣንሳፊፈ ንኹሉ ገዲፈ። ኢየሱስ ክርስቶስ ዝተሰቐልካለይ፣ ነገረይ ኩሉ ተፈጺሙካ ዝበልካለይ፣ ኣብቲ ፍጻሜ ኣሎ ክዳን ኣትዩለይ፣ ዘሚረ ክቕበል መልሲ ሕቶታተይ። ዓለም ምስ ፍትወታ ምስ ሓለፈት፣ ሰማይን ምድርን ከም ጨርቂ ምስ ተጠቕለለት፣ ዓለም ጫውጫው ትብል ዓቕላ እናጽበበት። ነቶም ውሉድ ኣምላኽ ዝኾንና፣ ደሙ ኣፍሲሱ ዝተሻየጠና፣ ህይወቱ ከፊሉ ህይወት ዝሃበና፣ ካብ ጸልማት ናብ ዘደንቕ ብርሃን ዘውጻና፣ ኪዱ ብሓርነት ንበሩ ዝበለና፣ ንዓና ግና ኣምልኾ ውዳሴ መዝሙር እዩ ቀጻሊ፣ ህይወት ናይ ዘለኣለም ኣብኡ ኣሎ ፈልፋሊ። መልክዕ ኣማልኽቲ ሒዝካ ሒዝኪ ክትነብሪ፣ ሕጂ ጀምሮ ጀምርዮ ብቕኔ ብዜማ ዘምሪ። ከምቶም ኣቦታትና 24 ሽማግለታት፣ ቅዱስ ቅዱስ እንዳበሉ ዝደርበዩ ኣኽሊላት፣ ደስ ኢልዎም ኣብ ትሕቲ እግሩ ዘቕረቡ ህያባት፣ ዘመኖም ኩሉ ድማ ዝኾኑ ዕጉባት። ስለዚ ኩሉ ግዜ ንዘምር፣ መዝሙር ኣለዎ መልሲ። መዝሙር ንርእስኻ ዝኸውን ዝርከቦ ፈውሲ፣ ንሓንቲ ግራት ድኹዒ ምስ ፈሰሳ፣ ንዓመታት ዝኸውን እኽሊ ዝሕፈሳ፣ ንነብስና ብመዝሙር ከምኡ ንኸስኩሳ። ኣብዛ ተባላሸወት ዓለም እንነብረላ ምድሪ፣ እንጸንሓላ 70 80 ነዛ ሓጻር ዕምሪ፣ ኣምልኾ ንዘምር ነቲ ልዑል ክብሪ፣ ንህይወትና ነዊሕ እዩ ዘሳሊ፣ ኣብቲ ሓዳስ ሰማይ መዝሙር እዩ ቀጻሊ። ኣነ፣ ንስኻ፣ ንስኽን ኩላትና ንዘምር፣ ንዘለኣለም ምስ ኣምላኽና ብሰላም ክንነብር። ክብሪ ንወዲ ኣምላኽ ኢየሱስ ክርስቶስ ይኹን። ኣሜን። የቐንየለይ። ተባረኹ።